ዘመናዊ ሰራዊት ንኽልተ ዓበይቲ ኣምራት ዝሓቁፍ ዓሚቕ ፍልስፍናዊ መግለጺ ዘለዎ ስነ ሓሳብ እዩ። ዘመናዊ ዝብል ከም ርእስቲ ኣዝዩ ተመጣጢ ስለ ዝኾነ፣ ኣዕሚቕካ ምርኣይን ምትንታንን የድሊ። ዘመናውነት ዝመሳሰልን ዝተሓላለኽን ትርጉም እናሓዘ ክሳብዚ በጺሕናዮ ዘለና መድረኽ ዝተፈላለየ ትንታነታት ኣለዎ። ንኣብነት ኣብ ታሪኽ ምዕባለ ኣጽዋር እንተርኢና፣ ካብ ጭማራን ዋልታን ክሳብ ሰብ ኣልቦ ተዋጋእቲ ነፈርቲ በጺሑ ይርከብ። እቲ ስነ ፍልጠታውን ካብ ጥንታዊ ፍልስፍናታት ክሳብ መበል 21 ክፍለ ዘመን ዝኸይድ ስነ ሓሳባት ተራቒቑ ይቕጽል ኣሎ። በብመድረኹ ዝመጽእ ኣጽዋር ብስልጣኔ ይግለጽ። ዘመናውነት ምስ ቁጠባ ሃገር ደረጃ ምዕባለ ሕብረተሰብን ዝኸይድ ብምዃኑ፣ ርእሲ ኩሉ ቁጠባዊ ዓቕሚ ናይታ ሃገር ዝድርኾ እዩ። ስለዚ ዘመናውነት ምስ ሞያውነት ተዛማዲ ስለ ዝኾነ፣ ኣበይ ኔርካ፣ እንታይ ኣመሓይሽካ፣ ክንደይ ይተርፈካ፣ ብኸመይ ትቕጽል ኣለኻ፣ ክትበጽሖ እትደሊ ደረጃ ምዕባለ ኣበይ እዩ ዝብሉ ሕቶታት ኣቐሚጥካ፣ ኣብ ከመይ ደረጃ ኣለኻ ዘይኮነስ፣ ኣሳጉሞኻ ከመይ ትቕጽል ኣለኻ እዩ መጽእ ዘለዎ። ጅግና ጎብለልና ነፍሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለም ኣሚሒ። ምሕያል ሃገራዊ ሰራዊት ኤርትራ ናብ ዘመናውነት ሰረቱ ካብቲ ነዊሕ ዓመታት ተቓሊሱ ነጻነት ዘምጽአ ህዝባዊ ሰራዊት እዩ ዝብገስ። ንኹሉ ተጋዳላይ ህዝባዊ ግንባር ከም ተዋጋኢ ሓይሊ ቆጺርካ ብመንጽርቲ ሽዑ ዝገጥሞ ዝነበረ ሓይሊ ክስዕር ስለ ዝነበሮ፣ ካብ ግዜ ናብ ግዜ ዘምጽኦ ዝነበረ ምዕባለ ዘመናዊ ሰራዊት ዘምጽኦ ብሉጽ ክብርታት ስለ ዝነበሮ፣ ብክኢላታት ዓሚቕ ዝርዝራት ዘለዎ ወተሃደራዊ መግለጺታት ክወሃቦ ይከኣል እዩ። ጅግና ጎብለልና ነፍሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለም ኣሚሒሉ ሓንቲ ኣቓሉ። ጅግና ጎብለልና ዝረገጸ ለምለም ልሳኑ ቀለም መን ተወሊዱ። ሓደ ሰራዊት ሞያዊ እዩ ክንብሎ እንተኾይንና ድማ፣ ሰለስተ ዓበይቲ ረቋሒታት ከማልእ ኣለዎ። ንሱ ኸኣ ፍልጠት፣ ሓላፍነት፣ መንነት ዝወነነ ክኸውን ስለ ዘለዎ፣ ነዚ ዓበይቲ ነጥብታት ጨቢጥዎ እዩ ኣትዩ። እዚ ዓቕሚ እዚ ክሳብ ሕጂ ኣብ ሰራዊት ምቕጻሉ ኸኣ፣ ነቲ ድሕሪ ሓርነት ኣብ መስርዑ ዝተጸንበረ መንእሰይ ሃገራዊ ኣገልግሎት ካድር ኮይኑ ክስሕሎ፣ ናይ ኲናት ተመክሮኡ ከሰጋግረሉን ኣኽኢልዎ እዩ። እቲ ኩሉ ከኣሊ ንኸውሒ ማይ ዘንጽሕ ጅግናና፣ ልምዓት እያ ሽልማት መዳልያ። ኣበይ ከደሎ ንሱ መሬት ኣሎ፣ ኣብ ሰማይ ኣብ ባሕሪ ኣብ ኩሉ ንሱ ኣሎ። ንሱ ኣየብቅዕ ዓሞ ኣብ ብስርጠቱ ዓይኖም ደም ይመልኦም ነቶም ዝቐንእሉ። ኣቤት ተዓዲለ ወገኑ ዝኾንኩ። ካልእ ንዘመናውነት ኣብ ክልተ ከፊልካ ክረአ እውን ይከኣል እዩ። እቲ ቀዳማይ ዝግለጽ ስነ ሓሳባዊ ወይ ረቂቕ ነገሩ እዩ። እዚ ማለት ምዕቡል ስልጠናን ወተሃደራዊ ትምህርትን በብደረጅኡ ምክያድ፣ ስሉጥ ምሕደራን ኣመራርሓን ምጥቃም፣ ዝማዕበለ ዓቕሚ ሰብ ምህናጽ ክኸውን ከሎ፣ ብሚልዮናት ዝግመት ገንዘብ ዘህልኽ ስለ ዝኾነ፣ ብፖሊሲ ደረጃ እንተተኣሚኑሉ ጥራይ ከተተግብሮ ይከኣል። ካልኣይ፣ እቲ ዝጭበጥ ወይ ነገራዊ ዕጥቂ እዩ። እዚ ኸኣ ዘመናዊ ኣጽዋር፣ መሳርሒታት፣ ከምኡውን ዘመናዊ ወሃብቲ ደገፍ ከም ሓይሊ ኣየር፣ ሓይሊ ባሕሪ ዝውዕል ኮይኑ፣ ብዙሕ ገንዘብ ስለ ዝህልኽ ግዜ ክትጽበየሉ ትኽእል ኢኻ። እዚ ኣቐዲምና ዝገለጽናዮ ንዘመናውነት ዝትንትን ሓጺር ሓሳብ ምስ ናህና ሰራዊት ኣዛሚድካ ክትሪኦ ከለኻ፣ ካልእ ፍሉይነት ክትረኽበሉ ትኽእል ኢኻ። ከመይሲ፣ ንሰራዊትና ናቱ ክብርታት ስለ ዘለዎ፣ ዘመናውነት ማለት ንቕሓት ማለት እዩ። ንቑሕ ማለት ከኣ ንዝኣመነሉ ዕላማ ጥራይ ዝስዋእ ስለ ዝኾነ፣ ናይ ዕላማ ዕግበት ኣለዎ። ስለዚ ሰራዊትና ብዘይካ ሞያዊ ምዃኑ፣ ናይ ዕላማ ሰራዊት ስለ ዝኾነ፣ ኣብ ኲናት ይኹን ካልእ ሓርጎጽጎጽ ክብድህ ክምህ ዝብል ኣይኮነን። ኣብ ኤርትራ ሰራዊት ማለት ሞያ ጥራይ ዘይኮነስ፣ ህላዌ ማለት ስለ ዝኾነ፣ ኣብ ሓይልታትና ዝጽንበር መንእሰይ ድራር እለቱ ዘናድየሉ ስራሕ ዘይኮነ፣ ምእንቲ ህዝቡ፣ ምእንቲ ሓርነቱ፣ ክብረቱ ክብል እዩ ዝኣትዎ። እዚ ተኣሳሲሩ ዝግለጽ ዝበለጸ ጽባቐ ድማ ኣለዎ። ኣባና ሰራዊት ዝኸውን ዝበለጸ ሰብ እዩ። ኣካዳሚያዊ፣ ወተሃደራዊ፣ ኣካላዊ ብቕዓት ዘማዕበለ፣ ብኣተሓሳስባ ስልጡን ዝኾነ፣ ኣብ ጉዳይ ሃገሩ መሪሕ ተራ ዝሕዝ እዩ። ሓይልታት ምክልኻልና ካብቲ ትማሊ ሃገር ክፈጥር ኣንጻር ሓያላን ገጢሙ ዝተዓወተ ተጋዳላይ ንሓርነት ዝበቖለ ዝዓበየን እዩ። ሎሚ ኣብ ሓራ ኤርትራ ሃገሩ ሃገራዊ ክብርታቱን ብግቡእ ዓቂቡ፣ ብብቕዓት፣ ብዲስፕሊን፣ ብስራሕ ዝተመልመለ እዩ። በዚ ቅድሚ ነጻነትን ድሕሪኡን ዝተጓናጸፎ ዓወታት ከኣ ሕፉር እዩ። ኣብ ብዙሕ ውግኣት ዝተዓወተ ከኣ ንዝነውሐ ዓመታት ተሓፋሪ ኮይኑ ከም ዝቕጽል ስለ ዝገብሮ፣ እዚ ሎምን ድሕሪ ሎምን እንረኽቦ ዘለና ሰላምን ጸጥታን ብጽቡቕ ድሌትን ባህግን ዘይኮነ፣ ንወለዶታት ዋጋ ተኸፊልዎ እዩ ተረጋጊጹ። ስለዚ፣ መጻኢ ዕድል ናይዛ ሃገር ምስ ህላዌ ሓይልታት ምክልኻል ስለ ዝተኣሳሰር፣ ወትሩ ዘመናዊ፣ ብቑዕ፣ ዘተኣማምን ዘመናዊ ሰራዊት ምፍጣር ዘይበኩር ዕዮ ሃገር እዩ። ጅግና ጎብለልና ነፍሱ ዝመነነ ስለ ዕላማ ንኤረ ዝሰርዐ ማዕረ ዓለማ ሚሒሉ ሓንቲ ኣቓሉ።